እሞ ከዓኒ ፔኮ እንዶ ከይገበርካዮ ጸኒሕካ ዕዳ ብዙሕ ነይርካ ኣብ ኢንካሶ ድዩ ኣብ ገለ ገለ ወይ መንግስቲ ከማን ክትዕሽጎ ትኽእል እያ። ዓሽጎሞ ከዓኒ እሱ ከማን ዝያዳ ሽዑ ንክትከፍቶ ስለ ተዓሽጉ ዝነበረ መሊስካ ንክትከፍቶ ቅድሚ ሕጂ ናይ ሓደ ሰብ ዝሓገዝክዎ ቀደም እዩ 80ን ገለን ኣኽፊሎምና ኣይፍቀደሎምን እዩ። እዚ እቲ 80 ቅርሺ ናትካ እዩ ኣይፍቀደሎምን እዩ። ግን ሕጂ እንታይ ኢኻ ትርኢ ዘለኻ? ይፍትኑ እዮም። ኣብ ዝኾነ እቲ ሕጊ ኣብ ወረቐት እዩ። እቲ ሕጊ እሳቶም ካባኻ ንላዕሊ ይፈልጥዎ። እቲ ዝገብርዎ ተግባር ግን ካልእ እዩ። እስኻ ከዓነ ሕግኻ እንድሕር ፈሊጥካ ጥራይ ኢኻ ክትካታዕ ትኽእል። ተረዲእኩምኒ? እሱ ከዓኒ እዩ እቲ ኩሉ ግዜ ዘዛረበኒ። ንክትፈልጡ ክትብህጉ ደስ ክብለኩም ኣሎ። ኪሪዮስ ክትኮኑ ኣለኩም። እንድሕር ክላእ እዚ ደኣ እንታይ እሞኒ ዕዳ የብለይ ገለ የብለይ እንታይ የምልከተኒ ክትብል የብልካን። ዝኾነ ምፍላጥ ጽቡቕ እዩ። ስለምንታይ? እንድሕር ፈሊጥካ ጸኒሕካ ከዓኒ እዩ ወይ ንኻልእ ሰብ ክተማኽሮ ትኽእል ኣብ ከምኡ ጉዳይ ወይ ድማ ንነብስኻ ትከላኸል። ሕጂ ኣብ